እትዝመጽእ ወለዶ መጽዩሎ ተንሱ ብዓጀብ ምቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑቶ ንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጐቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላምን ጥዕናን ኣብ መላእ ኤርትራን ከምኡውን ኣብ ኩሉ ኩርናዓት ዓለም ኮንኩም መደባት መስትያት ቤትና ትከታተሉ ዘለኹም ክቡራት ተኸታተልትና ከመይ ትውዕሉ ናይ ሎሚ ትሕዝቶና ሕጂ ይጅምራሎ ምሳና ጽንሑ። ትማል ዓርቢ 17 ታሕሳስ 2021 ኣብ ከተማ ጀኔቫ ስዊዘርላንድ ባይቶ ኮሚሽን ሰብኣዊ መሰላት ሕቡራት ሃገራት በተበግሶ ሕብረት ኣውሮጳ ኣብ ትግራይ ዝተፈጸሙ ግህሰት ሰብኣዊ መሰላት ብነፃ ኣህጉራዊ ኣካል ክምርመር ኣብ ዝብል ዛዕባ ኣኼባ ተኻይዱ ነይሩ። ኣብቲ ናይ ሓደ መዓልቲ ኣኼባ ጸብጻብ ዘቕረበት ምክትል ኮሚሽነር ኮሚሽን ሰብኣዊ መሰላት ውድብ ሕቡራት ሃገራት ናዳ ኣልናሺፍ መጠን ግህሰት ሰብኣዊ መሰላት ኣብ ኢትዮጵያ ኣብ ዘሰክፍ ኩነታት ከም ዘሎ ጭቡጥ መረዳእታ ኣለና ኢላ። መንግስቲ ኢትዮጵያ ብጉልባብ ኣዋጅ ህፁፅ እዋን ህፃናትን ደቂ ኣንስትዮን ግዳያት ዝኾኑሎም ኣብ ልዕሊ ተጋሩን ኦሮሞን መጭወይቲ መቕተልትን ማእሰርትን ይፍፀም ከም ዘሎ ዝገለፀት ናዳ ኣልናሺፍ መብዛሕትኦም ተጋሩ ዝኾኑ ካብ 5,000 ክሳብ 7,000 ዝኾኑ ግዳያት ኣብ ሕማቕ ቦታ እናተዳጎኑን እናተጨወዩን ስለ ዘለዉ እቲ ተርእዮ ዘሻቕል ከም ዝኾነ ኣብሪሃ። እታ ላዕለዊት ሓላፊት እቲ መመሊሱ እናኸፍአ ዝኸይድ ዘሎ ናይ ጽልኢ መግለጺታት መጥቃዕትታትን ኣድልዎን ናብ ዝኸፍአ ኩናት ኣምሪሑ ንሚልዮናት ኢትዮጵያውያን ጥራሕ ዘይኮነስ ንምሉእ ሰላም ናይቲ ዞባ ክዘርግ ተኽእሎታት ኣሎ ኢላ። ኣብ ልዕሊ ንጹሃት ሰባት ዝፍጸሙ ገበናት ብሰራዊትን ዕጡቓትን ኢትዮጵያ ኤርትራን ትግራይን ከም ዝተፈጸሙ ብምሕባር እቲ ገበን ብዓለም ለኻዊ ኮሚሽን ሰብ ሞያ ክጻረ ኣድላይ ኮይኑ ከም ዝተረኽበ ኣረድያ። ኣምባሳደር ኢትዮጵያ ኣብ ጀኔቫ ዘነበ ከበደ ጀኔቫ ዝቤት ጽሕፈቱ ኮሚሽን ሰብኣዊ መሰላት ሕቡራት ሃገራት ዝተጨውየን መስርሕ ፖለቲካዊ ሃልኪ ከም ዝኾነ ብምግላጽ መንግስቲ ኢትዮጵያ ነቲ ውሳነ ሓሳብ ብትሪ ከም ዝተቃወሞ ገሊጹ። ኣምባሳደር ዘነበ መንግስተይ ኣብ ልዕሊኡ ንዝፀዓን ነገር ብዝኾነ መልክዑ ክተሓባበር ኣይክእልን፣ ኩለን ሃገራት ኣንጻር ዝውሳነ ሓሳብ ደው ክብላ ንጽውዕ ኢሉ እኳ ተማሕጺኑ እንተነበረ እቲ ውሳነ ሓሳብ ግን ብዓብላሊ ድምፂ ክጸድቕ ክኢሉሎ። እቲ ውሳነ ሓሳብ ሰለስተ ሰሞያ ዘለዎም ኣብ ኩናት ትግራይ ዝተፈጸሙ ገበናት ዝምርምር ዓለም ለኻዊ ኮሚሽን ክቐውም ዝጠልብ እዩ። እቲ ዝቐውም ኮሚሽን ሓቅታትን ኩነታት እቲ ኣብ ኩናት ትግራይ ዝተፈጸመ ገበናት ሰብኣዊ መሰላት ክስታትን መጥቃዕትታትን መረዳእታን ሓበሬታታትን ኣኪቡ መንነት ተሓተቲ ናይቲ ገበን ከነጽር ትፅቢት ይግበረሉ። ንውሓት ግዜ ምርመርኡ ኣብ ፈለማ ንሓደ ዓመት ዝጸንሕ ተልእኾ ዝስከም ኮይኑ ከከም ኩነታቱ ክናዋሕ ዝኽእል እዩ። ባይቶ ሰብኣዊ መሰላት ሕቡራት ሃገራት 47 ኣባል ሃገራት ዝሓዘ ኮይኑ 21 ሃገራት ንደገፍ ምሕላፍ እዚ ውሳነ ኣድሚፀን፣ 15 ሃገራት ኣንጻር እቲ ሕቶ ድምፀን ሂበን፣ 11 ሃገራት ከዓ ድምፂ ተዓቅቦ ገይረን። ኣብ ኩናት ትግራይ ንዝተኻየደ ገበናት ብነፃ ኣካል ክምርመር ፈቓደን ዝሃባ ሃገራት ኣርጀንቲና፣ ኣርሜንያ፣ ኣውስትሪያ፣ ባሃማስ፣ ብራዚል፣ ቡልጋርያ፣ ቼክ ሪፐብሊክ፣ ዴንማርክ፣ ፊጂ፣ ፈረንሳ፣ ጀርመን፣ ኢጣሊያ፣ ጃፓን፣ ማርሻል ኣይላንድስ፣ ሜክሲኮ፣ ሆላንድ፣ ፖላንድ፣ ሪፐብሊክ ኮርያ፣ ዩክሬይን፣ ዓባይ ብሪጣንያን፣ ሰሜናዊ ኤርላንድን ከምኡ ውን ኦራጋይኒን። ገበናት ኩናት ምርመራ ከይተኻየደሉ ተደፊኑ ክዕበስ ኣለዎ ኢለን ድምፀን ዝሃባ ኸዓ ቦሊቪያ፣ ቡርኪና ፋሶ፣ ካሜሮን፣ ቻይና፣ አይቨሪ ኮስት፣ ኩባ፣ ኤርትራ፣ ጋቦን፣ ህንዲ፣ ናሚቢያ፣ ፓኪስታን፣ ፊሊፒንስ፣ ሩስያ፣ ሶማሊያን፣ ቬኔዙዌላንን። እተን ድምፀን ዝዓቀባ ድማ ባሕሬን፣ ባንግላዴሽ፣ ኢንዶኔዝያ፣ ሊቢያ፣ ማላዊ፣ ማውሪታንያ፣ ኔፓል፣ ሴኔጋል፣ ሱዳን፣ ቶጎን፣ ኡዝበኪስታንን እየን። መንግስቲ ኢትዮጵያ ድሕሪ ዝውሳነ ኣብ ዘውፅኦ መግለጺ እቲ ውሳነ ፖለቲካዊ ጥሙሕ ዘለዎ እዩ ብምባል ከምዝነጸጎን ከምዘይቅበሎን ኣፍሊጡሎ። ኤርትራ ማለት ስርዓት ህግደፉን እቲ ውሳነ ከይሓልፍ ብዝከኣሎ መንገዲ ኣብቲ ኣኼባ ተቃውሞ ኣስሚዑ።
እዚ ነገር እዚ ኣብ ተግባር ውዒሉ ፈጸምቲ ገበን ዝበሃሉ ኣካላት ብዓልመን ምዃኖም ክፍለጡ የብሎምን ብምባል ከዓ ናይ ዝከኣሎ ሰሪሑ ክሰልጥ ግን ኣይከኣለን። እቲ ኣዝዩ ዝገርም እቲ ኣብ ልዕሊ ገዛእ ህዝቡ ሰፍ ዘይብል ግህሰ ሰብኣዊ መሰላት ከም ዝፈጸመ ብናይ ሕቡራት ሃገራት ፍሊቲ ራፖርተር መርትዖ ዝተረኽቦ ስርዓት ህግደፍ ንስም ኤርትራ ጅሆ ሒዙ ኣብዚ ቤት ምኽሪ ሰብኣዊ መሰላት ሕቡራት ሃገራት ኣባል ኮይኑ ንኻልኣይ እዋን ተመሪፁ ይሰርሕ ምህላው እዩ። እዚ ዘስደምም ጥራሕ ዘይኮነ ናይቲ ቤት ምኽሪ ሚዛን እውን ዘፍኩስን ዘዋረድን ፍጻሜ እዩ። ስርዓት ህግደፍ ቅድሚ ትማሊ ኒውዮርክ ታይምስ ብዛዕባ ኣጀማምራ ኩናት ሓደ ጽሑፍ ምስ ዘርግሐን ትማሊ ኸዓ እዚ ቤት ምኽሪ ሰብኣዊ መሰላት ኣንጻር ሓሳቡ ድሕሪ ምውሳኑ ኣዝዩ ስለ ዝተቖጥዐ ንምሸቱ ሓተታ ብምስራሕ ንዅሉ ዓለም ተሳሂሉ ኣሎ። ህግደፍ ኣብ ናይ ትማሊ ሓተትኡ ንማዕከን ዜና ኒውዮርክ ታይምስ ሓሳዊት ማዕከን ክብል ኣዋሪዱ ኣሎ። ስርዓት ህግደፍን ብልጽግናን ግን ስለምንታይ እዮም ካብ ገበን ነፃ እንተደኣ ኮይኖም ገበናት መርመራ ከይካየደሎም ዝከላኸሉ ዘለዉ ጥራሕ ዘይኮነ ሰፍ ዘይብል ቁጥዐ ዘርእዩ ዘለዉ? እቲ ዝገርም ካልእ ድራማ ድማ መብዛሕትአን ካብተን መርመራ ክካየድ የብሉን ዝበላ ሃገራት ኣብ ኣፍሪቃ ዝርከባ ሃገራት ምዃነን እዩ። ካብ በዓል ሶማልያን ቡርኪና ፋሶን ዝዓይነተን ሃገራት ፍትሒ ክረጋገጥ ምፅባይ ማለት መቸም ዕሽነት እዩ። ኩላ ኣብ ሓደ መኣዲ ተሰኽቲታ ዘላ ብገበናት ዝተላዕጠጠት ተኣኻኺባ ትማሊ ንሓቂ ክትዓብጥን ክተፍሽልን ምንቅስቓስ እኳ እንተገበረት ክሰምረላ ግን ኣይከኣለን። ቤት ምኽሪ ሰብኣዊ መሰላት ሕቡራት ሃገራት ንህግደፍን ንብልጽግናን ጥራሕ ዘይኮነ ገበናት ኩናት ብሕወሓት እውን ተፈጺሙ ኢልና ንሓስብ ኢና ኢሎም ከብቅዑ ስለምንታይ ንበይኖም ከሸቕሎምን ከዕገርግሮምን ተራእዩ ኸዓ ክርዳእና ኣይከኣለን። ድላይና ንግበር ኣይትሕተቱና ኣይትዛረቡና ባህልቲ ህግደፍን ብልጽግናን ሽሞም ብሕማቅ ክልዓል እንከሎ ባሃይብሎምን። መንግስቲ ኢትዮጵያ ቅድሚ ሕጂ ኣብ ማይ ካድራ ሕወሓት ጃምላዊ ጭፍጨፋ ኣካይዱ ምስ በለ ዓለም ናብቲ ቦታ ኸይዳ ብነፃ ኣካል መርመራ ክተካይድ ምስ ፈተነት ወይ ምስ ሓተተት ንሕና ሞግዚት ኣየሌናን እዩ ባዕልና ኸነፃርዮ ኢና ኢሉ ከልኪሉ ነይሩ። ዓለም ከዓ ብናታ መንገዲ ምፅራያት ክትገብር ድሕሪ ምግዳዳ ናይ ባዕላ መረዳእታ ሒዛ ነይራ። ኢትዮጵያ ትኹን ኤርትራ ግን ኣይተቐበሎኦን። ብዘይ ምፅራይ ኩሉ ንሕና ዝበልናኩም ኣሚንኩም ተቐበሉ ዝብሉ እዞም ክልተ ስርዓታት ስነ መጎቶም ተቐባልነት የብሉን። ገበነኛ ገበኑ ተመርሚሩ ወላ ድሕሪ 80 ዓመታት ይኹን ኣብ ሕጊ ናይ ምቕራቡ ስራሕ ክጅመር ስለ ዘለዎ ግን እዚ ናይ ትማሊ ተበግሶ ፅቡቕ ውሳነ እዩ። ገበነኛ ገበኑ ክሓብእ በቲ ውሳነ ኮርዩ ከይተደረረ ክሓድር ምዃኑ ርዱእ እዩ። ዝፈሰሰ ደም ንጹሃን ማይ ኮይኑ ከይተርፍ ዝምነዩ ወገናት ከዓ በዚ ውሳነ ሕጉሳት ኮይኖም ኣለዉ። ገበነኛ ቤት ፍርድን ቤት ማእሰርትን ክመላለስ ናይ ፍትሒ ዓወት እሞ ነዚ ውሳነ ክንድግፎ ኣብቲ ምርመራ ክንተሓባበር እቶም ኣብኡ ዝውዓሉ ሓቂ ክምስክሩን ታሪኾም ከዘንትውን ከዓ ንፅውዕ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ